ፈጣሪ ዝተመከራ ዓሰርተ ትእዛዛት ዝተፀሓፉላ ጽላት ለሙሴ ጽላት
ናይ ደብርና ሰንበት ትምህርት ቤት ዕልል እግዚአብሔር አመስግኑልኝ። ዝማሬ መላእክት ዝብልዐልና ተባረኹ ብዙሑ ደቅኹም ንኽምሃሩ ብሰንበት ትምህርት ቤት ንክዓብዩ ግበርዎም ጊዜ እናበልኹም ካብ ቤተ ክርስቲያን ኣይተርሕቑዎም። ነዚ ቃለ ሕይወት ይስምዐና ዝማሬ መላእክት ይስምዐና ተባረኹ። ባርከስ ናይ እግዚአብሔር ቤተሰብ ካብ ርሑቕን ካብ ቀረባን ዝመጻኹም ኩልኹም ምሉል አምላክ ምስጋና እናመስገና ካብዚ ብንቕፃል ላፍቱ መርዓግርና ንኸይድ እሞ ክቡር አባታችን መልአከ ሕይወት ቆሞስ አባ ገብረዋህድ በአሜሪካ በዲሲ ቨርጂኒያ መድኃኔዓለም ቤተክርስቲያን ዋና መሐዳሪ ዋሽንግተን ዲሲ ይቅርታ ዋሽንግተን ዲሲ መድኃኔዓለም ዋና መሐዳሪ ከምኡ ድማ መልአከ ኃይል አባ ዮናስ ናይ ቤዛ ብዙኃን ቅድስት ኪዳነ ምሕረት ፓርማ ዋና መሐዳሪ መልአክ መጋቤ ሰናያት ቀሲስ አመሃ ካብ ማንቸስተር ቀሲስ ብርሃነ ሓውና ከምኡ ድማ ኩልኩም ኣቦታት ኣሕዋት ካብ ርሑቕን ካብ ቀረባን ዝመጻኹም ብልዑል ኣምላክ ከመይ ሓዲርኩም ከመይ ቀኒኹም ከመይ ጸኒሕኩም አሜን። አምላክና እግዚአብሔር ክብር ምስጋና ንዑ ይሁን። በአርከስ ዲያብሎስ ሓፊሩ እግዚአብሔር ደስ ይልዎ ንሕና እውን ክንደልዮን ክንምነዮን ነበርና
ክንጽልዮ ነበርና ኩሉ ተሳኺዕና ሰይጣን እውን ሓፊሩ እግዚአብሔር እውን ደስ ኢልዎ ቅዱስ ኣቦና ድማ ከምዚ በረከት ክንረክብ ኮይና ኣለና። በእውነት ኣቦና መልአከ ሕይወት ቆሞስ ኣባ ገብረዋሂድ ሒዞምና ዝመፅኡ ደስ ክብለና እግዚአብሔር እውን ደስ ክነብሎ ክነመስግኖም ምእንቲ ፈቒዱልና ኣለሞ ዝነበረ ፈተናታት ኩሉ ርሒቑ ካብ ሓደ ተለይኮነ ካብ ዝትፈልጥዎ ፈተና ግን እግዚአብሔር ማርሒቑዎ ኣሎ ዝበለጠ ድማ እንድሓር ንገልፆ ኢና ማለት እዩ። ስለዚ እዚ ቀጥታ ላብቶ መርሃ ግብርና ኢና ንኸይድ። በመጀመርያ እግዚአብሔር አምላክ ቅዱስ ፈቃዱ ኮይኑ ናይ ልሙዓንቲ ዕለት ዘመሩና ክቡር መጋቤ ሰናያት ቀሲስ አምሃ እዮም ናብኦም ክወስደኩም ዝተወሰነ ደቂቃታት ምስኦም ክንፀንሕ እዝነ ልቦናና ንዕኦም ተናጋሪ አንደበት ንዓና እውን ሰማዕ እዝነ ልቦና ንክህበና ቅዱስ አምላክ ቅዱስ ፈቃዱ ይኹነልና። ላብ ክቡር መጋቤ ሰናያት እግዚአብሔር አምላክ ቃልዮት ይስማዕና ኣለኹም ዘለኹም እግዚአብሔር አምላክ ምሳና ይሁን ይንበረና። እንግዲህ ድፍረት ከይኾነኒ ይቅርታ። መጀመርያ ከመይ ሓዲርኩም ከመይ ውዒልኩም ካብኡ ድማ ከመይ ቀኒኹም ንዓመታት ከእንግዲህ እግዚአብሔር አምላክና ኣብ መበል 12 ዓመት ተራብና እግዚአብሔር አምላክ ሁሉ ዝከኣሎ ሁሉ ዘለዎ ሁሉ ዝገብር ፈጣሪ ብሰላም ብፍቅሪ ስለዘራኸበና ዝኸበረን ዝተመስገነን ይሁን። እንግዲህ ታወት ጠጠው ኢሉ ታወት እንዳባረኸና ትምህርቲ ምምሃር እንግዲህ ከበይ እዩ ብዝኾነ ግን ምእዛዝ ካብ መስተዋዕል ይበልፅ ስለዝኾነ ኣቦና ስለዝኣዘዙኒ ንእሽተይ ክብል እግዚአብሔር አምላክ ዓይነ ልቦናና ይብርሃልና። ክቡር ኣቦና መልአከ ሰላም ናይዚ ደብርና ተኸዳዳሪ ክቡር መልአከ ሃይል ናይ ቦሌ ደብረ ሰላም መድሃኒ ዓለም መማሓዳሪ ሕጂ ድማ ናይ ፓርማ ኪዳነ ምሕረት መማሓዳሪ ክቡር ኣቦና መልአከ ሕይወት ኣባ ገብረዋህድ ኣብ ዋሽንግተን ዝርከብ ቤተክርስትያንና መማሓዳሪ ኣቦታት ካህናት ዲያቆናት እንደዚሁም እግዚአብሔር ዝፈትወኩም እግዚአብሔር ትፈቱ ናይ እግዚአብሔር ውልደ እግዚአብሔር ናይ ኣቡነ አረጋዊ ናይ ቅድስት ድንግል ማርያም ፈተውትን ዝኾንኩም ከመይ ፀኒሕኩም እግዚአብሔር አምላክና ዝኸበረን ናብዚ በዓል ስለዘብፅሓና ዝኸበረን ተመስገነን ይኹን። ሕጂ እንታይ ኢና ክንብል ከምቲ ዓንተ ዝበልኩም ፍፅቕ ዝበለ ደቂቃ ስለዝኾነ ናይ ስነ ልቦና ትምህርቲ ኢና ክንምሃር። ሓደ ብስነ ልቦና ተጎድአ ሰብ ብስነ ልቦና ተጎድአ ሰብ ፍርሓት ዝሓደሮ ሰብ ንሓደ ዘይፈርሕ ብእግዚአብሔር ዝኣምን ዘይንቀጥቀጥ ልቦንኡ ብእግዚአብሔር ሓይሊ ተሞልአ ብእግዚአብሔር መንፈስ ተሞልአ ጥያቄ ይብሉ እቲ ጥያቄ እንታይ እዩ? ኣብቲ ንጉሆት ኣብ ምድቃሶም ተሲኦም ክወፅእ ከሎ ኣብቲ ከባቢኡ ብዙሓት ወታደራት ብዙሓት ፈራስ ብሰረገላታት ተፃዓኑ ቁፅሮም ብዙሕ ዝኾነ ንምቁፃር ዘሸግር ሰራዊቱ እዩ ግያዝ ይበሃል። ተመሊሱ ንኤልሳ ነቲ መምህሩ እዋ ሞትና ኣቦይ ኣብዚ ጥቃናስ ብዙሓት ሰራዊት ከቢቦም ኣለዉ እንታይ ኢና ንገብሮ ኢልዎ። እንታይ ኢና ንገብሮ ጭንቅ ኢሎ ፈሪዱ ማለት ሓንቲ ቃል ተዛሪቦ እንታብቶም ምስዓቶም ዘለው እቶም ምሳና ዘለው ይበዝሑ እሞ ኣይትፍራሕ እዩ። እንታይ እየ ዝበልኩ ስምዑን እስኪ እንታይ እዮም ዘልኩ? ካብቶም ምስዓቶም ዘለው ስንበለ ሓይልና ካብቶም ምስዓቶም ዘለው ቶም ምሳና ዘለው ይበዝሑ ቀፅል ለቢሉ እንታይ ኢልዎ ልቡ ተሰዊሩ ስለዝነበረ ናይ ስነ ልቦና ችግር ኣጋጢሞ ስለዝነበረ እንታይ ኢሉ ልቦና ሰብ እንተተዓፅዩ
ታይዘልሉ ኤልሳ ወይታ አይነ ልቦኖ ክፈተሉ አብርሃም ይዞ ጸልዩና አምላክ ማለት ነው። ሩብ እግዚአብሔር ለየዋሃን ልብ እግዚአብሔር ግና ብሉጽን ክፈተሉ ዘለሆኖ ቀረባ ስለሆነ ናይ ያዝ ልቢ ከፊቱ ግልጽ እንደበለ አፍጥቆ እሳት ዝራሃት እሳት ተጎናጸፉ እንታፍቶ መቀዲሙ ዝራአይ ዝበስኩ ሰረገላትን በፍራስን ተጻዓኑ ሰራዊት ራአይ ነቶም ኮርኩም ዝመጡ ሰራዊት እንታፍታይ ናፍስከም ሰማል ዓዲ ንእስራኤል ተርፉ ዝመጡ ሰራዊት እግዚአብሔር አምላክና ብዙሕ ኢና ንጭነቕና ብዙሕ ኢና ንፈርሕ ብዙሕ ኢና ንጭነቕ የብልና ፍጹም እግዚአብሔር ዝኣምን ሰብ ኣይጭነቕን እንጭን ተጨነቀና ተጨነቀ ሰብ ናምንታ ይዝበኝ ናብ ራሱ ንጥፋ ይዝበኝ ሰብ ከሐስብ ይዝጓበር ተጨነቀ አይጓበር እንተል ተጨኒቁ ዝገብሮ ይፈልጥ ናብ ሓውዲ ናብ ባህረጅ ናብ ሞት ናብ ዝኾነ ይፈልጥ ከሐስብ ክነበረ ሞት መታው ግን ከሐስብ አለው አየና አይታው መከራ ዝወጸሉ አየና አይታው ሲት ዝወጸሉ ከሐስብ አለው ልቦና እግዚአብሔር አምላክ ይፈተና ኣብ መጽሓፈ ቀዳማይ ነገሥት ምዕራፍ 6 ቁጥር 16 አንብቦት ይዝወልኩ ምዕራፍ 6 ቀዳማይ ነገሥት ቁጥሪ 16 አንብቦ ኣብ ገዛና ሄድና ነንቡ በደጋጊና ናይ ስልቦና ሽግር በተለይ ንተቃር በተለይ ንዓና ናይ ስነ ልቦና ሽግር በጽፈና አለ። ስለዚህ ናይ ስነ ልቦና ሽግር ከወግደና ድማ ናብ እንጸልይ ናብ እግዚአብሔር ሩብ እግዚአብሔር ለየዋሃን ልብ ለማ አንተ ዝመጻና ግን እንዳአፋ ፍየል በዚያ ቀዝሙ በዚያ ብሎ መሐረ ናባኻ ተዘለፋ ፈይቱኒ አቡነ አረጋው ነብሩ ተነፈብርና በዚያምሽ አቡነ አረጋው ተነፈብር ተቆይና ምስጢሩን ትርጉሙን ልብና ከፍና እንፈልጦን ተረዳው አለና ምን ያነ ምን ዘለና እንዳትን ገብርና ከፊና ዝብል ልብና ከፍና ከዚህ ፈሪጥናዮ መሪድ መንገድ ከዚህ ፈሪጥናዮ ልብና ከዚህ ከፋፊቱ ተባሃለ ተባሃለ ታውት ሞቲን ተቀደሰና ቅዳሴ ተቀደሰ ትምህርት ተተማረ አውቀውሊ ማይ ከመፍሳስ ማለት አቀዲምና እንጀራ በለዕፈለና ኢድና አይና አንፈሳ ልብና ናይ እግዚአብሔር ቃል ክንፈልጥ እንደፈኪን ሰጥን ወሰዑት ፈቃድማ ልብና አንከፍታለን ዘፈርሐና ዘጨንቀና ነገር ካባና ረከብ ፈይድ ታቆይ ልብና አንከፍታለን እግዚአብሔር አምላክና ልቦና ይፈተልና ዝክረ ጻድቅ ለዓለም ይሄዱ ዝክረ ጻድቅ ለዓለም ይሄዱ ናይ ጻድቅ መዘከርታ ንዘለዓለም ይነብር መዝሙረ ዳዊት 112 ቁጥሪ 6 ተረፈማ ሁሉና ነው በታ ሓደ ጀምርና ሳዕ መጨረሻ ሓፃር መራፊያ ተሚናዩ አቡ ዘሎ ታሪክ ይርዳና ማለት ነው ናይ ጻድቅ መዘከርታ ንዘለዓለም ይነብር ጻድቅ ማለት እንታይ ማለት ነው? እውነት ሰራ እውነተኛ ማለት ጻድቅ ማለት እውነት እንዳሰራ ነው እግዚአብሔር አምላክ ክብር መንግስትን ዘውሮሰ ማለት ነው። ጽድቅ ግን በቀሊል ነገር አይርከብም። በመከራ በሽግር በጾሎት በምጽዋት በቁርባን ይዝረከብ ከምዚ ንስሓት ትገብሩ ዘሎ እዚ ይሁና ዘሎ ጸጋ ዓብይ ጸጋ ከም ምዃኑ ቀዲምና ክንፈልጦ ኣለና። ቃልስናስ ምስ ሥጋ ዝለበሱ መናፍስት አይኮነን በአንጻሩ ግን ምስ ዘይረአዩ ምስ ክፉዓት ዝኾኑ ናይ አጋንንት መንፈስ እዩ ክርስቲያን ኣብ ምድሪ ክነብር ከሎ ብዙሕ መከራን ሽግርን እዩ ዝበዝሖ ንዕኡ ሓሊፉ ግን ጻድቅ ይኸውን ከም ኣቡነ አረጋዊ ኣብዚ ዘለናዮ ዓዲ ሮማዊ ወዲ ሃፍራም ዝነበረ ሰብ ሽሙ ዘሚካኤል ይበሃል ነበር ኣብ ሻሻይ ክፍለ ዘመን ከባቢ እወ ኣብዚ ዓዱ እግዚአብሔር ምምላኽ ስለ ዝሰኣነ ናብ ዓድና ከይዱ ናብ ኣኽሱም ከይዱ ተሽዓቱ ቅዱሳን ሽሙ ኣውፅኦም በተሓሳስባ ብልቢ ንቕሓት ካብኣቶም ዝበለጠ ስለ ዝነበረ ሹምካ አረጋዊ ኢልና ካለና ካብ በዓል ኣባ ገሪማ ካብ በዓል ኣባ ኣፍሴ ካብ በዓል ኣባ ጉባ ባተሓሳስባ በሪፁ ስለተረኸበ
በሊጽካና አለሃሞ አረጋዊና ካልና ደግሞ አቡነ አረጋዊ ተባይል ማለት አብስከዩ ደብረ ዳሞ ክሳዕለም በተአምራት ታሪክ ዘየፍርሶ ሰባት ታሪክና በጥሩ መላእክት ተውሰው አቡነ አረጋዊ አይፈረስም ከብዙ ወይ ይሄን አናቅረስ ሲሆን ናይሲቆል በረታ ለቤተክርስቲያን ከብዙ አይሁን ለሐቂ ከይፍሩ አይሁን ወዚህ ግራ ሐቅ ስለተሐዘ ይግረፍ አለ በሐለ ይጥሩና እነሆነ መከራ ይተረከብ ዘተ ጽባህ ልቦናና ተሐቀቂና ተዘይ ሐዚና ተዘይ ተቂስና ተሰሊና ዝበለጸ ከምጻና በጥያ አምላክና ስማሉ ነገር ዘይሰአለ እግዚአብሔር ሰአለ ነገር አለ የለም ልባና ከፈተለ ንዑሪየ አቤቱ አምላክ ልቡ ፈቶል ይጽል ይያዝ ልቡ ተዓጽኖ ናይ ኤልሳ ናይ እግዚአብሔር ቸርነት ናይ እግዚአብሔር ኃይል ኤልሳ እኮ ብዙ ጊዜ ተአምራት እንዳገበረ አብይወ በእግረ ሥጋ አይሉስ ይኸይድ ነው በእግረ መንፈስ አይቆለም ንሕና ቤተክርስቲያን በእግረ መንፈስ በእግረ ሥጋ ንመጽእ ተቆይና ከዚህ ይመጣል ያሸና በእግረ መንፈስ ይመጽናል ሰማይ ምድር ተተገላበጠ ሰማይ ምድር ተተገላበጠ ወላ ንሕና ተጠውና አነን እግዚአብሔርን አነን ቤተይ እግዚአብሔርን እንለፍ እስራቱን ጋር ተምልኩ ወምረጹ መጽሐፈ ኢያሱ ምዕራፍ 14 አነው ሲዳን አርኮም ኑደቅ ንሙት አባሁም ማንኛውም ነገር አባስ ንጉስ ጽናዕ ወሃይ ጽናዕ ወሃይ ዝተባለ ገላውዲዮስ ዝተባለ ሰማይ መካበዝ ወላይ ፈተና ነቴነቴን ኩሊ ኖ ጽናዕ ኃይል ይወቅስ ሚካኤል ካብ ሰማይ ሰይፍ ይወይ ንጸላቱ ሐሪዞ ጻድቅ ማለት እውነት አሚኑ እውነት ሰሚዑ ካብ እግዚአብሔር ክብር ዝረክብ ማለት ነው። ሰማዕት ማለትም ሰሚዑ ብሰይፍ ተሰይፉ ሞይቱ ክብሪ ካብ ሰማይ ዘረከበ ማለት ነው። ንሕና እዚ ንረክብ ያለና አቡነ አረጋዊ ኦልሬዲ ዝጸደቀ ጻድቅ ከአቡነ አረጋዊ በረከት ክንረክብ አማልደና ክድልና መጺና እምበር እቲ ዝጸድቅ በተሰርሐናዮ ንሕና አይነ ዝቤተክርስቲያን እዚ ሰርሕናዮ ረኺብናዮ ኣለና ንዓና ክጥዕመና ንቐሽት ገለይ ነባዕ ገለይና ክና ሰርሐ ንንዓለና አይነ ንባዕልና ኣብዚ ሰዓት እዚ በተለይ ተጋሩ ክርስቲያን ናይ ስልቦና ልዕልና ክንገብር ኣለና ኣርባዕተ ነጥቢ ከምኡ እንተዘይኮይኑ ካብ እስራኤላውያን ፈንፂና ክንወፅእ ኣይንኽእል ፀላእትና ክነሽንፍ ኣይንኽእል መስለኩም ዶ ዋም ወማንጎ ትሕይቱ ንሪኦ ዘለና ትምህርቲ ኣብ ዓድና ዘሎ ንምኢትን ገለን ዝኣክል ሸሓት እስመ ክልኤ ይሰድድዎም ለእልፍ ክልተ ሰባት ንሸሓት ይልእኽዎም ከም ዝብል እወ መጀመርያ ብንእሽተይ ጀሚሮ ገለባ ሕጂ ታወት ጠጠው ስለ ዘለኹም ብዓንተ ዝበልኩሞ መጀመርያ ታወት ዘዩ ናብ ትምህርቲ ተለብነና ብዝኾነ ግን ልቦናና ከፊትና ኃይልና ሰብሲብና ናብ ኣምላኽና ክንጽለለና እንታውቁ ዓድና ሰላም ክገብረና ልቦናና ከረጋጋዕና እግዚአብሔር ኣምላኽና ክንጭነቅ የብልና ንግና ሓስብ ይዘለና ካብ መከራ እሞ እግዚአብሔር ኣምላኽና ዘስተማረናን ዝመኸረናን ዝተባረኸ ዝተመስገነ ይኩን። ኣዴና ቅድስት ድንግል ማርያም ተሰደትሉ ወቅቱ ስለዝኾነ ስደትና ተባርከና ስለዝነበረና እግዚአብሔር ኣምላኽና ዝገበረ ዝተመስገነ ይኩን። ካሊእ ግዜ ብእውነት ኣባ መልአከ ኃይል ኣባ ዮናስ ክትምርቁለይ ይደሊ እየ ኩሉ ግዜ ተመፅእ ኢለ ዝነበረ ሎም ዓንተ ንክመፅእ ንሶም እዮም በቃ ክትመፁ ኣለኩም ኢሎም ስለዘገደሉኒ ማንም ሰብ ኣይፈልጥን። ኣባ ዮናስ ጥራይ ምስፈልጡ ሰርፕራይዝ የመፅአ ታወት ጠጠው ስለዘለ ብዙሕ ነገር ክዛረበረ ለዊቆም ስለዝኾነ ቦና ግዜ ተሃልሚ ተሓረ ሰርፕራይዝ ያገበረኩም መፅአ ሰርፕራይዝ ዝገበርኩም ግን ድሕሪ 12 ዓመት ተራኺበና እግዚአብሔር ኣምላኽና ኣየናውፀና እግዚአብሔር ዓድና ኣብ ህዝብና ዘሎ መከራ ሽግር የውግደልና
ስለዚህ ምንጸልይ ያዕለና ታወቀው ስለዘረ